مسفن سنايتن نيسلست عامت فقرات يوم سنايت قدم مسفن مخانا ببزحات ودات تدليت يانيرا حزقنا مسفن لباس إيروو مسؤول خطخون فقدت مسفن نسنايت حدار مسرة الله حدار نخي خدون نسنايت تبقى نخلنا بران دخيم من سلشي متيبلا درف ساعات تيترفا أبصرح يحلفو سنايت معازي خط مرعوي زبلنا يسرعات عنتو نمقلقال نمسفن شماقل نخلأخ نخمرعان بتدقاقامي تأيقاتو الشيلو شماقل لأخا تايوز سرح انت علوو نزبلنا يسرع حتو سرح كم زلوو طراح توهابو ملسي أي حبو سامن بشمو تمسكبه ولا حدا نبرت بزي مهلو كيربالوم سجرا سنايت ملاش نمهاب ننوح سبلق وطرا قبرو مو نسنايت أيخوان النخطبل لما نوا قنا سنايت كان مسفن زفاليني موت راحيلا وحسابات أناعت يخوني لهم سجرا سنايت فقدو بناي سجرا بروغرام نقس بزبالة زقجت سنايت تمرعات سنايت المسفنن بحدا من بار جمرو سجرا بمسفن حقوسات أيكونون حقوسات سيكونوا له مخنات دما بناي منقست دوموز نقوالنا نمنبار عقمي بلون بزبل ينيرو مسفن ازد حساس بقوم سلاز فلت ناي سجرا حدا بروغرامات يترف نيرو مسفن ترف جيزيو قدام سنبتن يو قدام سنبتن زسرحو سراح انت الدلالي أو حدا كوليج ناي ممحر قد الرخبة شعاتي ومعالتي أبسرح كحلف جمرة سنايت كاب كوليج تتمرقت ولا سرح كنايلن مسفن قرم العلس خاون كرشي دحرم أكابو بنات دليت لأسفل نقدي نخت جمر تزراربو كساب شعوبنا من البا سرح ترخب كلا سرح مجلع قد سالت مسفن قدام سنبتن سريحو زرخ وغرشي فاليو مأكاب جمرة نسنايت نيسرح مجمر سخون دخي من مسهلشن تيبلا كرش مأكاب قد سالا بزمع خلقنا سنايت سرح كرم مجمرة تنسي تفترة مسفن بزنقر عيد خفعن كساب تولد سرح مدلاي قديفة عبقزا نخد خون تسمع مؤو سنايت ود ولدت فقرام مويقو جزء زقادة داميقو ودوم عصرت حد ورحمس ملؤو مسفن قدم حزي مزعك كمان قدم سنبتن توساخي مز سرحن تأخاخيبا اتنكرشي 260 شح بزحا سنايت لازم 260 شح قرشي نمسرح حدا ما نقد جزا نخد كار حسبت مسفنون بتسرح تسمع معه نتجزا زكار السب مسد زراربو قدميا نشدش توحي كتكفلو علكم كبل تزاربهم اتجزا ترخبا ببزح تعر سلازخونا الشن خفلي نايلهم عربون هيبهم مسبقال تجزقو وعلز أسعون معالتي تقواترو مسفن زعكبو 260 شح كابان كوزيو أبجزا كفبلو قدميا زخفلنا شدشتو حجزا خراين زتعرف دما اتزشيات أوحد كما تسويو إلهم تزراربو نيودم قدامي عامت قوم معلت سلازقاريو اتو علي دحرنا يودم بروغرام كبروا أبنا يودم قدامي عامت كنا نايتهم فقرات فقري لو حدا قازي دبر ناقر تفهت أرا نيودم قدامي عامت بصبوق كناتات عدالوو ناتون سدرا تعدمو عبتنا عامت ودم مودعتا مسفن كلتا محازتو كفنو ندق وزا نسو تيتملسا سنايتوون سدرعان مفناو نقرب دقايق وزات تملسا مسمزات حزوون ناي قربيت هزعان تقولعوت يتعوتو نبرو
ወዳሪኣቶ ወዳ ካብ ድቃሱ ሕዝውን ኣይተስአን መሊሳ ናብቲ ሳንዱቕ መቆለፍ ዓይና ዓረፈ እቲ መፍቱሕ ብኸመይ ኣብቲ ሳንዱቕ ከም ዝረስዓቶ ሪኣ ሰንቢዳ ናብቲ ሳንዱቕ ብምኻድ ነቲ ሳንዱቕ ተረእየቶ ኣይተቆለፈን ከፊታ እንትትሪኦ እቲ ካብ ባንኪ ዘውፅዎ ቅርሺ ኣይነበረን ሰናይት ትኾኖ ሰኣነት ኢዳና ተንቀጥቀጠ ስልክ ኣልዒላ ንመስፍን ደዊላትሉ ብቐጥታ ትቕርሺ ኣልዒልካዮ ዲኻ ኢላ ክትጥይቆ ይደለየትን ነቲ ናይ ንግዲ ገዛ ዘካርየና ረኺብካዮ ነርካ ዲኻ ክትብል ጠየቐቶ ብሓዴና ንረኽቦ ዶ ኣይተባሃሃልናን ንምንታይ በይነ ይኸይድ ምስ በላ እሺ በቃ ቻው ኢላ ንብዓታ ምቁፅፃር ኣብይዋ ናበኸየት ስልክ ዓፅወቶ መስፍን ናይ ድምፃ ምቅይያር ኣየስተውዕሎን ነይሩ ንብዓታ ፀራሪጋ ናብ ኣብ ሳሎን ዝፃወቱ ዝነበሩ ቆልዑት ከይዳ ናብ ዝኣተወ ሰብ ነይሩ ድዩ ክትብል ጠየቐቶም ኣይረኣናን በሉ እቶም ቆልዑት ንኽትረጋጋእና ሞከረት እስከ በብተራ ተዛረቡኒ መን ኢና ውሽጢ መደቀሲ ኣትዩ ነይሩ ንመን ኢኹም ርኢኹም በለት ንብዓታን ስንባዲኣን ተቆፃፂራ ጠየቐቶም እቶም ቆልዑት ግና ሕዝውን ደጊሞም ኣይረኣናን በሉ ምንም ዘይምስተውዓሎም ነገርዋ በቃሺ ናብ ገገዛኹም ኪዱ ኢላቶም ነናብ ገዝኦም እቶም ቆልዑት ከዱ መስፍን ናብ ገዛ ምስ ኣተወ ሰናይት ኣብ ሳሎን ኮፍ ኢላ እናነብዐት ረኣያ ተደናጊፁ ዳኸ ኮይንኪ ክብል ጠየቓ ትቕርሺ ኣልዒልካዮ ዲኻ በለቶ ንብዓታ ብምዕጉርታ ናፈሰሰ ናይ ምንታይ ቅርሺ የልዓልኩም ክብል መለሰላ ዘቐመጥናዮ ቅርሺ ምስ በለቶ ብቐጥታ ናብ መደቀስ ክፍሊ ኣትዩ ሳንዱቕ ከፊቱ ረአየ እቲ ቅርሺ የለን ኣብቲ ሳንዱቕ ዝነበሩ ክዳውንቲ ናጎተ ተውፅዩ ረአየ ምንም ነገር የለን ካብ ገዛ ወፂኺ ነርክ ዲኺ ክብል ዓዊሉ ጠየቓ ሰናይት ናበኸየት ንንባባ ክፍኑ ወፅየ ነይረ ግና ብፍጥነት እየ ተመሊሰ ክትብል ተዛረበቶ መስፍን ንደቱ ምቁፅፃር ኣብዮ ገዲፍዋ ናብ ሳሎን ከይዱ ከፍ በለ እሺ ሕዚ መን ወሲድዎ ይበሃል ኢላ ዝርንዛሕ ምንብዓ ቀፀለት ሕዚ ዓይንኽ ክርእየካ ኣይደልን ካባይ ረሓቕ ክብል ኣፋጠጠላ ሰናይት ሕዚውን ጠጠው ኢላ እያ ዘላ ሕዚ ካብ ጎነይ ድሓር እየ ዝብለክ ዘለኹ ክብል መሊሱ ኣፍጢጡ ረአያ ሰናይት ናብ መደቀሲ ክፍሊ ኣትያ ኣብ ጎኒ ወዲ ከፍ ኢላ ዝርንዛሕ ክትነብዕ ጀመረት መስፍን ወፂ ኸደ ቀትሪ ብዙሕ ፀዋታን ሰሓቕን ዝነበሮ ገዛ ምሸት ግና ናይ መቓብር ቦታ መሰለ ስቕታ ሰፊኑ መስፍን ኣምሺ መፀ እቲ ለይቲ ክሳብ ዝፋረቕ ድቃሰይ መፆን ኣጋወጋሕታ ኣብታ ከፍ ዝበላ ሶፋ ተጋዲሙ ደቀሰ ሰናይት ግና ድቃስ ዝበሃል ነገር ለይቲ ሙሉእ ኣይወሰዳን መስፍን 12 ሰዓት ናይ ንግሆ ካብ ድቃሱ ነቐሐ ሻወር ወሲዱ ናብ መደቀሲ ክፍሊ ምስ ኣተወ ሰብ ዝበሃል የለን ክዳኑ ቀያይሩ ናብ ስራሕ ከደ ምሸት ምስ መፀ ሰናይት ኣይተመለሰትን ናይ ሰናይት ቤተሰብ ቀደም እውን ንመስፈን ስለ ዘይፈትዎ እንኳዕ መጻኺ እምበር ንምንታይ መጻኺ ኣይበልዋን መስፍን ተደወለላ ዋላ ስልክ ኣይተልዕልን ድሕሪ መዓልትታት ተባኣሱሉ ምኽንያት ምስ ተፈለጠ ለካ ብስርቂ እውን ተጠርጢርና ኢና ኢሎም ዘረባ ተቐየረ መስፍን ንደቱ ምስ በረደሉ ናይ ሰናይት ካብ ገዛ ምውፃእ ኣጨነቆ ብሂወት ዝመፀዩ ብቅርሺ ዝሓልፍ ኢሉ ሓሰበ እሞ ተፅናዕንዐ ዕረፍቲ ሲኢኑ ዝኣከቦ ቅርሺ ግና ብኡ መልክዕ ምጥፍኡ ኣሕዚንዎ ንፖሊስ ከየፍልጥ ኣብቲ ፕሮግራም ዝነበሩ ሰባት ቤተሰብ እዮም ገዝኣ ክትሕሉ ነይርዋ ክብል እቲ ጥፍኣት ኣብ ሰናይት ደምደሞ መሊሱ ኣብ ሰናይት ዓው ዝበለላ ነገር ምስ ዘከረ ተጣዓሰ ሰናይት ዓይንኺ ኸይርኤኪ ካባይ ረሓቐ ዝበላ ነገር
ቂም ሓዘት ለካ ኣነ ንኡኡ ካብ 160,000 ቅርሺ ዝነኣስኩ እየ ክትብል ነገር ሓዘት ምስኣ ዘለዉ ሰባት እውን ነዚ ስምዒታ ኣጠናኸሩላ ሕልኽ ተታሒዛ ናብ ገዝኣ ኣይምለስን በለት መስፍን ኣብ ቁሩብ መዓልቲ ውሽጢ ገዝኡ ጸልኦ ገና ኣብ 3 መዓልቱ ኣጥፊአየ በቃ ንገዛ ተመለሲ ክብል ሰበልዐ ኸላ ሰናይት ግና ኣይምለስን ክትብል መልሲ ሓበት ክድውለላ ሞከረ ግና ስልካ ይሰርሕን እንተሰርሐ ድማ ኣይተልዕሎን ሰናይትን ወዱን ናፈቕዎ መተዓረቕ ሽማግለ ለኣኸ ስድራኣ ግና ካብኣ ንላዕሊ 160,000 እንድዩ ኣብሊፁ ኣይኾንን ክብሉ ነቶም ሽማግለ መለሱሎም ተደወለ መልእኽቲ ተገበረ ኣይትምልሰሉን መዓልቲ ብዝቆፀሩ ቁፅሪ ነገራት ናተቐያየሩ መፁ ቅርሺ ሰሪቕከኒ ኢሉ እዩ ካብ ገዛ ኣባሪርዋ ተባሂሉ ተወረየ ብኻሊእ መዓልቲ መስፍን በዕሉ ኸደ ይቕሬታ ጠየቓ ኣነ ንስኻን እንትንፋለጥ 100 ቅርሺ ኣይነበረካን ሕዚ ቅርሺ ተሰረቐ ተሓድሽ ነገር ተፈጢሩ ክትብል ኣፍጢጣ ጠየቐቶ ዓይንኺ ከይርኤኪ ኻይልካኒ ምስ በለቶ ኣነ እቲ ቅርሺ ንኽእክብ ከመይ ከም ዝደኸምኩ ትፈልጢኺ ኣብ ልዕሊኡ እቲ ቅርሺ ንኽልቴና ከም ዘድልየና ምስ ሓሰብኩ ተናዲደ በቃ ሕዚ ግና ይቕሬታ ናብ ገዛ ክተመለስ ምስ በላ ኣይኾንን ክትብል ኣበየት ደጊሙ ለመና ንሳ ግና ኣይኾንን ክትብል ድርቕ በለት ሓደ መዓልቲ ብዝቆፀረ ቁፅሪ ንሰናይት ይስእና ምህላው ሓሰበ ካብ ስድራኣ ዋላ ሓደ ናብ ገዛ ክተመለሲ ዝብላ ብዘይ ምህላው ናቶም ሓሳብ መሲሉ ተሰምዖ መስፍን ንኮኑ ስራሕ ይወፅእ ካኡ ኣምሺ ይምለስ መስፍን ተሓጓስ ሰኣነ ሰናይት ሕዚ እውን ንገዛ ኣይተመለሰትን ሓደ መዓልቲ ምስ መሓዙቱ መስተሰትዩ ቁሩብ ክሰክር ምስ በለ መሓዙቱ ግደፍ በልዎ ኣበየ ምስታዩ ቐጸለ መስፍን ሰኸረ ንገዝኡ መንገዲ እንትኸይድ እንዳተንገዳገደ ኣብ ናይ መንደሩ መዕጸፊ ሓንቲ መኪና ካበይ መጽያት የተባሃለት ገጭወቶ መስፍን ናብ ሆስፒታል ኣተወ ንኮ መሓዙቱ ናብ ሆስፒታል ከዱ ሰናይት እዚ ምስ ሰምዐት ናበረረት ናብ ሆስፒታል መጸት ኣብ ክሳዱ ተጠምጢማ በኸየት ድሕሪ ሙሉእ ምርመራ ናብ ገዝኡ ንክኸይድ ተባሃለ ብኽንደይ ሽማግለ ዘይኮነ ነገር ባዕሎም ተዓረቑ ፍቕሪ ባዕሉ ኣተዓሪቑዎም ኩሉ ነገር ሓሊፉ መስፍን ሕዚ 160,000 ቅርሺ ማለት ንሓደ መሓዝኡ ዘለግሖ ቅርሺ እዩ ሰናይት እውን ብትደልዮ ንግዲ ትሰርሐላ እቲ ቅርሺ ግና ናብ መደቀሲ ክፍሊ ኣትዩ ዝወሰዶ መን ምዃኑ ኣይተፈለጠን